سلام كبرات تخاتلتي داسني اكسترا نحجي بستدالو علتاو زيناتات امونغو ايتيوبيان سودان تخاسي تزلو كونتات بزملكت قبص زهابتو مغلصي ودب حبرات هاجرات بكل تግራይ ዘሎ ሰብአው ጸገማት ንምቀላል زهابو حجز መንግስት ኢትዮጵያ መራሕቲ ህወሓት ንምሓዝ ዝተሓባበሮም ክህቦ ወሲንዎ ዘሎ ገንዘባዊ ሽልማት مسكرنت كابتن تግራይ ውግእ ዝተሰዶ حكايم كومدما زلو كونتات بزملكت زوصت تنتنا كال انزدسس زيناتات حيزلكم مصيلخو ابزا چانل دما ናይ ወትሪ ተኸታተልቲ ንምዃን سبسكرايب ክትገብሩ بخبر يعدمكم أبزي زحلف قربا معلتات منغو سودانين إثيوبيا نايدوب مسحاب تخسيتو بوغن إثيوبيا متقعته تغيرو قلو تهدرات سودان هيوتم كسونو انكلو اتو كونتات اشقاله كمزلو يغلص الله بزلو غزي خال لعلوي حلافي حيلتات مكلخال سودان زخونه جنرال عبد الفتاح البرهان نابتي مس إثيوبيا مسحاب زغبرو زلو زوبا الغدارف كمزبصح تغليصو እዚ ከምዚኢሉ እንከሎ ድማ ቀዳማይ ሚኒስትር ኢትዮጵያ አብ አሕመድ ነቲ ያጋጢሙ ዘሎ ኩነታት በጥብቂ ይከታተሎ ከምዘሎን እቲ ኣብ መንጎተን ክልተ ሃገራት ዝጸንሐ ታሪኻዊ ዝምድና ኸኣ በዚ ከምዚ ዝኣመሰለ ኩነታት ክብተኽ ከም ዘይብሉን ይገሊጹ እዚ ከምዚኢሉ እንከሎ ድማ ነዚ ጉዳይ ኣመልኪቶ መንግስቲ ግብጺ ኣብ ጎኒ ሱዳን ከም ዘሎ ዘመልክት ሓድሽ መግለጺ ኣውጽኢ ዝርከብ ግብጺ ነዚ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ግጭት በዝመልከት ብመንገዲ ሚኒስትሪ ጉዳያት ወጻኢያ ገይራ ኣብ ዕላው ናይ ማሕበራዊ ገጻት ኢንተርኔት ሕሳባታ ኣብ ዘርግሐቶ መግለጺ ኣባላት ሓይልታት መከላኸሊ ሱዳን ብዕለት 15 ወርሒ ታሕሳስ 2020 ኣብ ጀበል አልጥዩር ዝበሃል ምስ ኢትዮጵያ ዘዳውብ ከባቢ ሞት ወተሃደራት ከም ድማ መቕሰልትን ኣብ ንብረት ከሳራን ዘስዓበ መጥቃዕተ ብምውራዱ ንሱዳን ሕውነታዊ ዝተሰማዓና ሓዘን ንገለጽ ግብጺ ኸኣ ሱዳን ጸጥታ ከተውሕስ ከም ድማ ኣብ ልዕላዊ መሬታ ንጥፈታት ከተካይድ መሰል ከም ዘለዋ ሕውነታዊ ደገፍ ከም ትህብ ከተፍልጥ ንደሊ ከም ድማ ነዚ ዘይ ምኽንያታዊ መጥቃዕትን ንጽግ ብጀካ ዝኸኣ ብዓቢ ሻቕሎት ነቲ ኣባይታ ዘሎ ምዕባለታት ኣብ ዞባ ዘለዎ ሳዕቤናት በጥብቅ ንከታተል ኣለና كم دما حجة أقاطيمو زلو كونتات أب لعلي حوات سوداناويان كي دقام زدل السقومتات كوسد كم زلوون نفلت كتبل هاجر قبصي نتي حجيها مونغو سودان إثيوبيان زلو كونتات بتبقى تكاتاتلو كم زلان نسودان كأحو نتاو الدقف كم زلوان قليس أيا زلا كم زفلت قبصي من السودان إثيوبيان بقوداي قدب حداسي أخيباتات كتقبر دحر مصنحة كلتي ان قبصن سودان مسوناني تاقدب زخونة إثيوبيا عبسنا كبصحة كم زي كالان بحجة أكال أخيباتات كقبر يدل كم زخونة زحبر كوينو سودان كأها عبز اوان بزحز اللون وتهدراتا نبتي مس إثيوبيا زداوبا كباب السديدة بمهلوا اتو كونتات ميليسو نبز خف الدرجة كي العلي سقاتات زلا ኣብ ክልል ትግራይ ዘሎ ኩነታት ኣብ ዝእዋን ገና ቀጻለ ከም ዘሎ ይገልጸሉ ኣብ ዘሎ ግዜ ውድብ ሕብራት ሃገራት ኣብቲ ክልል ዝተጸገሙ ሰላማውያን ሰባት ንምሕጋዝ ዝውዕል 35.6 ሚልዮን ዶላር ዝዋግኡ ሓገዝ ከም ዘበርከተ ሓቢሩ ኣብ ክልል ትግራይ እቲ ኣብ መንጎ ሰራዊት ክልል ትግራይን ሰራዊት ፌደራልን ብ4 ሕዳር 2020 ዝጀመረ ኩናት ጠንቂ ውሽጣዊ ምዝንባል ዓሰርተታት ኣሽሓት ሰባት ከም ዝኾነን ኣስታት 50,000 እውን ናብ ጎረቤት ሱዳን ከም ዝተሰዱ ይንገር ውድብ ሕብራት ሃገራት ካብቲ ዘበርከተ ሓገዝ እቲ 25 ሚልዮን ዶላር ነቶም ብሰንኪቲ ኩናት ዝቆሰሉን ዝሓመሙን ሰላማውያን ሰባት ኣብ መግዝኢ መድሃኒትን መግብን ማይን ከም ዝውዕል ክገልጽ እንከሎ እቲ ዝተረፈ 10.6 ሚልዮን ዶላር ከኣ ነቶም ናብ ሱዳን ተሰዲዶም ዘለዉ ዓሰርተታት ኣሽሓት ስደተኛታት መግዝኢ መዕቆቢ ቴንዳታትን ቀረባት ናውቲ ሕክምና ማይን ከም ዝውዕል ገሊጹ ኣብ ውድብ ሕቡራት ሃገራት ኣዋሃዲ ህጹጽ ሓገዛት ማርክ ሎውኮክ ከምዚ ዓይነት ግጭት ደው ክተብሎን ክትቋጻጸሮን ከቢድዩ ነቲ ዝጠፍአ ህይወት ከኣ ክትመልሶ ኣይትኽእልን ኢኻ እቲ ዝፈጥሮ ኣሉታዊ ጽልዋታት እውን ንነዊሕ እዋን ዝጸንሕዩ ህፃናት ብዘይ ሓገዝ ተሪፎም ኣለዉ ናብቲ ቦታ ንኽንኣቱ ኸኣ ገደብ ዘይብሉ መስመር ክኽፈተልና ኣለዎ ክብል ተዛሪቡ ካልእ ምስቲ ኣብ ዝክልል ዘሎ ኩናት ብዝተሓሓዝ ሓይልታት ምክልኻል ኢትዮጵያ ሕጂ ሓድሽ ዝኾነ መግለጺ ኣውፅኦም ኣለዉ እዚ ብላዕለዋይ ሓላፊ ስታፍ ሓይልታት ምክልኻል ኢትዮጵያ ሌተናር ጀነራል ኣስራት ደኔሮ ወፂ ዘሎ መግለጺ ኸኣ ንመራሕቲ ሕወሓት ንምሓዝ መንግስቲ ኢትዮጵያ ሓደ ሽልማት ኣዳልዩ ከም ዘሎ ይገሊጹ ኣብቲ መግለጺ እቲ ናይ ሓይልታት ምክልኻል ኢትዮጵያ በዓል መዚ መራሕቲ ሕወሓት ኣበይ ከም ዘለዉ ዝነግር ወይ ድማ ዘትሕሰብ ብመንግስቲ ኢትዮጵያ 10 ሚልዮን ብር ክወሃቦ ከም ዝኾነ ብምግላጽዩ ዝኾነ ብዛዕባ ቦታ መራሕቲ ሕወሓት ኣፍልጦ ዘለዎ ሰብ ናብ ዝኾነ ኣባል ሓይልታት ምክልኻል ሓበሬታ ክሕልፍ ከም ዝኽእልን ነቲ 10 ሚልዮን ብር ክዕወት ምዃኑን እዩ ኣፍሊጡ ዘሎ
كم ذكر قدم حجي منغست ኢትዮጵያ መራሕቲ ሕወሓት ምስ ኣንስቶም ካብ መቐለ እንዳወጹ ብመንገዲ ምዕቡል መሰራሒታት ከም ዝረኣየ ግን ምስኦም ኣንስቶምን ደቆምን ስለ ዝነበሩ ከም ዘየጥቅዕዎም ብምግላጽዩ ቦትኦም ፈሊጠዮ ኣለኹ ብምባል ቀዳማይ ሚኒስተር አብይ አሕመድ ምስ ላዕለዎት ሓለፍቲ ሰራዊት ፌደራል ኣብ ሲትዌሽን ሩም ኮይኑ እንዳተኸታተለ ዘርኢ ስእልታት ተዘርጊሑ ነይሩ። ኣብ መጀመርታ ሰሙን ወርሒ ሕዳር ኣብ ትግራይ ኩናት ምስተወልዐ ኣብ ሕሙራ ሕሙማት ካብ ሆስፒታል ከመይ ገይሮም ብትራክተርን በተሳሕብትን መካይን ከም ዘውጽኡ ሓደ ዶክተር ቃለ ምስክርነቱ ከም ዝሃበ ማዕከን ዜና ቢቢሲ ገሊጹ። እቲ ዶክተር ቴድሮስ ተፈራ ዝበሃል ሓኪም መጀመርታ ካብ ከተማ ሕሙራ ሃዲሙ ናብ ከተማ ኣደባይ ኣትዩ። ኣብ ክልቲኡ ከተማታት ኩናታት ደሓን ስለ ዘይነበረ ግን ካብ ከተማ ኣደባይ እውን ከም ዝሃደመ ክገልጽ እንከሎ ካልእ ሽሙ ክጥቀስ ዘይደለየ ሓኪም ከዓ ተመሳሳሊ ዛንታ ድሕሪ ምግላጽ ሓንቲ ጓል ኣንስተይቲ ከብዳታ ሃሪማ معنا طاوص انكله بموتر بشكلتا وسيدهم قدما يردئت كم زغبروا لا يغليصو كم زفلت استاد 300 شح نبرت زنبروا كتما حمره እዚ ውግእ ምስ ጀመረ ካብተን ቀንዲ ዝተጎድኣ ከተማታት ትግራይ ከም ዝኾነት ይዝፍለጥ። እዚ ከምዚ ኢልን ከሎ ድማ ሓንቲ ABC ትበሃል ኣሜሪካዊት ማዕከን ዜና እቲ ኣብ ኢትዮጵያ ኣብ ክልል ትግራይ ዘሎ ኩነታት ነቲ ሃገር ናብ ሓደ ዓሌታዊ ጎንፂ ኣምሪሑ ረግኣት ዘይብላ ክገብራ ስግኣት ከም ዘሎ ብምግላጽያ ሓደ ስፍሕ ዝበለ ትንተና ዘርጊሓ ዘላ። እታ ማዕከን ኣብቲ ዘርጊሓቶ ዘላ ትንተና ንገለ ኢትዮጵያውያን ከተዘራረብን ከላ ካብኦም ከዓ ገለ ኣብ ጎኒ መንግስቲ ፌደራል ብምዃን ናይ ዘሎ ኩነታት ንሕወሓት ሓላፍነት ከሰክሙን ከለዉ እቶም ካልኦት ድማ በንጻሩ ሕወሓት ህዝቢ ዝመረጾ እዩ ብምባል ንሰራዊት ፌደራል ክነቕፉዮም ተራእዮም። ሓንቲ ኣብ ደገ ትነብር ስድራ ቤታ ኣብ ክልል ትግራይ ዘለዉ ተወላዲት ክልል ዝኾነት ኣክቲቪስት ከዓ ኣብ ከተማታት ትግራይ ህዝቢ ኣብ ከቢድ ኩነታት ናይ ፍርሕን ስቅያትን ይነብር ከም ዘሎ ብፍላይ ከዓ እቶም ምንቅስቓስ ክገብሩ ይኽእሉ እዮም ዝበሃሉ መንእሰያት ክሳብ መቕተልቲ ይገጥሞም ከም ዘሎን ስድራ ቤታ እውን እንታይ ከም ዘጋጥሞም ፈሪሓ ከም ዘላ ብምግላጽያ ነቲ ኣብቲ ክልል ዘሎ ኩነታት ከቢድ ክትብል ገሊጻቶ ትርከብ። እዚ ከምዚ ኢልን ከሎ ገና መንግስቲ ፌደራል ኣብ ትሕቲ ቁጽሩ ዘሎ ከተማታት ዝኾነ በደላት ይፍጽም ከም ዘየለን ነገራት ከዓ ብሰላማዊ ሃዋህው ይትግበር ከም ዘሎን ይዝገልጽ። እቶም ኣብ ዝሓለፈ ሰሙን ካብ ኣሕዳሪት ቤት ትምህርቲ ዝተጨውዩ ኣማኢት ተምሃሮ ናጻ ከም ዝተፋነው ሰብ መዚ ናይጄርያ ሓቢሮም። ኣፈኛ ኣማሓዳሪ ዞና ኬትሲና ዓብዱላ ባራን ከም ዝሓበሮ 344 ተምሃሮ ናጻ ከም ዝተለቀቁን ኣብ ጽቡቕ ኩነታት ከም ዘለውን ክገልጽ እንከሎ ካልኦት ጸብጸባት ግና ገለ ካብቶም ተምሃሮ ጌና ምስቶም ጨወይቲ ከም ዘለዉ ይሕብሩ ኣለዉ። እቲ ጨውያ ኣብ ናይጄርያ ብዝንቀሳቐስ እስላማዊ ዕጡቕ ጉጅለ ቦኮ ሓራም ከም ዝተፈጸመ ዝሕበር ኮይኑ ድሕሪ መጨዋይቶም ተምሃሮ ናይቶም ዝተጨውዩ ተምሃሮ ምስሊ ዘርኢ ተንቀሳቓሲ ምስሊ ምዝርግሑ ይዝከር። እቲ ወሃቢ ቃል ኣማሓዳሪ ዞባ ኬትሲና ዝኾነ ዓብዱላ ባራን እቶም ተምሃሮ ናብ ርእሰ ከተማ ዞባ ኬትሲና ተወሲዶም ከም ዘለውን ኣብ ዝሓፀረ ግዜ ምስ ስድሮም ክራኸቡ ምዃኖም ድሕሪ ምግላጽ እቲ ብቦኮ ሓራም ዝተዘርግሐ ምስሊ ናይ ብሓቂ ናይቶም ተምሃሮ መንባሩ ብምእማን እቲ ናይ ላዕለዋይ ሓላፊ ቦኮ ሓራም አቡበከር ሹኮዋ ተባሂሉ ዝተዘርግሐ ተንቀሳቓሲ ምስሊ ግና ብምስሊ ካልእ ሰብ ዝተመስርሐ ብምባል ተዛሪቡ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።